ዕለተ ልደት ኤርትራ ከውን ዝገበረት 10 ሰነ ኣብ ውሽጥን ወፃእን ዝነብሩ ዜጋታት ዓመት መጸ ብዝተፈላለየ ርዝነታ ዘንጸባርቕ ትሕዝቶታት ከም ዝዝክሩ ይፍለጥ። ኤርትራውያን ተቐማጦም ሚላኖን ከባቢያን ኢጣልያ ዘካየድዎ ዕለተ ዝኽሪ ብመንገዲ መርበብ ሓበሬታ ሻባይት በፂሕና ኣሎ። ኣርሴማ ኣስመሮም ኣዋሂዳቱላ ኤርትራውያን ተቐማጦም ሚላኖን ከባቢያን ኢጣልያን 20 ሰነ መዓልቲ ሰማዕታት ኤርትራ ብረዚን ዝኽርን ሓበንን ብ16 ሰነ ከም ዝዘከርዋ ካብቲ ቦታ ዝበፅሐና ሓበሬታ ገሊጹ። ኣብቲ ብመብራህቲ ሽምዓ ዝተሰነየ ናይ ዝኽሪ ስነ ስርዓት ተሳተፍቲ ብበሪኽ ሃገራዊ መንፈስ ሕድሪ ሰማዕታቶም ብምጽናዕ ተሳትፎም ከዕዝዙ ድልዋት ምህላዎም ኣረጋጊጾም። ኣብ ወንበር ማሕበረኩም ኤርትራውያን ኣብ ሚላኖን ከባቢያን ኣቶ ሚካኤል ኢሳቅ ኣብ ዘስምዑ ቃል መዓልቲ ሰማዕታት ሃገራዊ ክብረት ንኽንጭብጥ በጃን ዝሓለፈ ጀጋኑ እንዝክረላን መብጻዕና እንሐድሰላን ዕለት ምዃና ብምጥቃስ ስድራቤት ስዋኣት ምእላይን ምሕብሓብን ሓላፍነት ነፍሲ ወከፍ ዜጋ ከም ዝኾነ ኣረድዮም። ቆንስል ሃገር ኤርትራ ኣብ ሚላኖ ኣቶ ርእሶም ገብረ ጌርግስ ብግዲዩ 20 ሰነ ሰማዕታትና ዘረከቡና ሃገር ብኹሉ መደያ ምዕብልትን ብልጽግትን ንምግባራ ኤርትራዊ ዜጋ መብጽዑ ዝሐድሰላ ዕለት ምዃና ብምሕባር ህያብ ሰማዕታት ንዝኾነት ናጽነት ብስጡም ሓድነት ክንዕቅባን መኸተና ኣንጻር ኩሉ ተጻቦታት ክሕይልን ብትኹረት ንቕድሚት ምምራሽ ከም ዘድሊ ኣዘኻኺሩ። ኣስዒቡ ኣቶ ርእሶም መደብ ምንባይ ሕድሪ ሰማዕታት ካብ ዝጅመር ዛጊት ኣሳት 170,729 ዩሮ ኣታዊ ኮይኑ ከም ዘሎ ብምሕባር ኣብ ከተማ ሚላኖ ብስም ማሕበር ሕልና ዝተጠርነፋ ኤርትራውያን ደቂ ኣንስትዮ ኣብዚ ዓመት እዚ ን10 ስድራ ሰዋት ንምንባይ ሓላፍነት ወሲደን ድሮ 6,000 ዩሮ ኣታዊ ምግባረን ሓቢሮም። እቲ ካብ ሰዓት 4 ድሕሪ ቀትሪ ክሳብ ሰዓት 8 ምሸት ዝቐጸለ ናይ ዝኽሪ ሰማዕታት መደብ ንቕያን ጅግንነትን ህዝቢ ኤርትራ ብዘንጸባርቕ ቃል ሓበን ከምኡውን ብመንእሰያት ብዝቐረበ ግጥምን መዛሙሩን ዝተሰነየ ምንባሩ ካብቲ ቦታ ዝበፅሐና ሓበሬታ ኣረድዩ።